ንሕና ሓሳብና ብጣዕሚ ኣይንፈርሕን፣ ፍርሒ የብልና ነይንፈርሕን። ሰብ ሓደ ግዜ እዩ ዝመውት፣ ክልተ ሰለስተ ሻዕ ሞት የለን። ግን መራሕትና ንደልየኩም ኢና፣ መራሕትና ንደልየኩም ኢና። ከይትዕሸው ብጣዕሚ ሕማቓት ዒንቶም ደም ዘንጥብጥብ ጸላእቲ መሊኦምና እዮም። ስለዚ እዚኦም እውን ካብ ደገና ጥራሕ ዘይኮነ ካብ ውሽጥና ተለኣኣኽተ ኣለውና እዮም። በእውነት ሓፊረ ለካስ ተጎዝጉዝካ ናብ ስልጣን እውን ምድላይ የለ እዩ። እቲ ስልጣን ዝኸልእ የለን፣ ግን ዝደለየ ተቃዋሚ ይኮነ። ኣነ ግድን ሕወሓት ዘይኮነ ኣይኮነን። ሰብ ደስ ዝበሎ ክኣምን ይኽእል እዩ። እምነትን ፖለቲካን በብግልኻ እዩ። ኣነ ምስ በዓል ገዛይ ሕወሓት ክድግፍ ይኽእል፣ ንሱ ዓረና ክኸውን ይኽእል። ግን ንህዝቢ ትግራይ ዝጠልም ኣብ ጎኒ ህዝቢ ትግራይ ደው ዘይብል ተቃዋሚ ግን ኣይንቕበሎን ኢና ፅባሕ እውን። ሕዚ እውን ሓደ ተቃውሞ ኣለኒ ዶክተር። ፍርቂ ጎንኻ ደጋፊ መሲልካ ኣብ ትግራይ፣ ፍርቂ ጎንኻ ኣብ ሽዋ ከይድካ ምእዋይ እንታይ ማለት እዩ እዚ ንህዝቢ ትግራይ? ዓያሽ ዲና ኮይንና ንሕና እዘይንፈልጥ ለባማት እውን እኮ ኢና ወሊድና ዶክተር። ተንቆልዑ ደቅና እውን እኮ ለባማት እዮም። ስለዚ ሓዱ እየ ሓዙ፣ እዞም ሰባት ሓዱ እየ ሓዙ። ኣየዋፀኦምን ፀገም ሓላፋይ እዩ። ህዝቢ ትግራይ ክንደ ሽግር ሕሊፉ እዩ። ዳጉሻን ኣድርን እንዳለወጠ ብፀልማት ሓሊፍዎ እዩ። እዚ እውን ሓሊፉ እዩ። እንኳን ሕዚ እቲ ዝሓለፈ ዝመሪር ቃርሲ እውን ኣሕሊፉ እዩ ህዝቢ ትግራይ። ስለዚ እዞም ሰባት እዚኦም ኣደብ ይሓዙልና። ካልኣይ ከዓ ዶክተር መቸም ግዜያዊ ኩነት ክስታይ ስለ ዝኾነ ተልዕልና እየፅብቕ እዩ። መከላከያና እንታይ እዩ? ስለዚ እዚ እውን ብኣንክሮት ክንርኢ ኣለና፣ ክንሕልወ ኣለና። ብዝተረፈ ግን ዶክተር ብማርያም በእውነት ብላዕሊ ማርያም ፅዮን ብታሕቲ ደብረ ፅዮን ክሕልውና እዮም ኢና ኢና ንሕለው እውን ኣለና ኢና ንሕነው እውን ኣለና ኢና። ስጋ ብፆት እንዳበልካቱም እንዳመሓልኩም ሓቂ እንዳተሰርሐ መፅ እዩ። ሕዚ እውን ስጋ ብፆት ኢልና ከዓ ምክንያቱም ይሕመና እዩ ዶክተር። ሰሰለስተ ጎበዝ ደብሪና ኣሎ ኢና ንዚ ውድብ እዚ ዝሕመና ነገር ኣሎ። ከድቅሰካ ዘይኽእል ሕድር ሕዚ እውን ኣይትገርቡ ኣይትእመኑ ታበቃ ኣይትእመኑ። ዶክተር ደብረ ፅዮን እውን እንተኾንካ ንበይንኻ ሸምበለለይ ትበል ኣካፍል። ምክንያቱም ንደልየኩም ኢና። ሰብ ካብ ዓቕሚ ንላዕሊ ክሰርሕ ከሎ እውን ኣእምሮ ክዓርፍ ኣለዎ። እዚ ይርዳአና እዩ። ኩለኹም ፅቡቅ ካብኔት ጣይሽኩም ኣጣይሽካ ኣለካ ዶክተር። ኩለኹም ብሓንሳዕ ኮይንኩም ተኸፋፊልኩም ስርሑ። ህዝቢ ትግራይ እውን ኣብ ጎንኹም እዩ ዘሎ። መንእሰይ እውን ኣብ ጎኒ ውድብን ኣብ ጎኒ መንግስቱን እዩ ዘሎ። ንጥይቆ ሕቶ ተሃልና መሬት ምስ ወግሐልና ኣብ ሰላም ግዜ ኢና ንጥይቅ። ሕዚ ሕቶ ዝጥየቀሉ ሰዓት ኣይኮነ ኣይንጥይቕን። እዚ ውድብ እዚ ውድብና እዩ። ውድብን ህዝቢ ትግራይን ክፈልዩ ዝደልዩ ሰባት ብጣዕሚ ዓያሹ እዮም። ኣነ ንደብረ ፅዮን ነርኣያ ኢለይኮንኩን ዝድግፎ እዚ ውድብ እዚ ዝሞቱ ኣሻሓት ኣሕዋት ኣለውኒ ብዓፅሚ ትግራይን ብደም ትግራይን ዝተለወሰን ዝበክዖን ውድብ እዩ። ዝውድብ እዚ በቃ ኣመራርሓ ተሓሚቁ ክንቀይር ንኽእል ኢና። ዝውድብ እዚ ግን ካሊእ ውድብ እውን ተመፅኡ ደስ ይብለና። ይምፃእ ፕሮግራሙን ዕላሙኡን ወገናውነቱን ውድብ ሕወሓት እዚ እዚ ይሰርሐልኩምን ኣነ ዘውዚ ዝኒሀ ክሰርሕ እየ ውድብ ዘይሰርሖ ኣነ እዚ ክሰርሕ እየ ዝብል ፅቡቅ ዝኾነ ተቃውማ ይምፀአና ንድግፍ። ኣለበለዚያ ግን ንዕቀት ህዝቢ ትግራይ ከም ዘይፈልጥዎ ካብ እንጀቱ ዝወፁ ኣብዙይ ዘላ ጀግና ወላዲት ይፈልጥዋ፣ ኣብዙይ ዘሎ ጀግና መንእሰ ይፈልጥዎ፣ ጀግና ኣቦ ይፈልጥዎ። ደኺሙ ኣሪጉ ኳስ ጉልበተይ ደኺሙ ንኢ ዘይብል ወላዲ እንዳፈለጥዎ ግን ውድብ ሕወሓት እያ ተውቅዐኩም ዘላ ክብልዎ ንህዝቢ ትግራይ ብጣዕሚ ንዕቀት እዩ። እዚ ንዕቀት ወየ መድረኽ ዘይትረክብ ኮይንካ ኢኻ ትኸምኡ ኢሎም ክትዛረቡ ከለዉ እምበር ልክዕልክዖም ምዕጣቆም ከመይ ፅቡቕ ነይሩ። በእውነት ኣነ ሚድያ ክሰምዕ ከለኹ ብጣዕሚ እየ ዝሓዝን። እንታይ ኮይኑ ውድብ ዘውቅዕ ውድብ እባይ የድሕኖ ንህዝቢ ትግራይ 77 ነበይዲ እዩ ነይሩ ሰብ እዚ ይፈልጥዎን ድዮም ግዲ ኣፅሊሎም ተሓንጊሮም
ተሸኪሞም ዝወስዱ ዝነበሩ ውድብ ህወሓት ውድብና ሎሚ ውድብና ፅባሕ ውድብና ኣሸሓት ከፊልና ኣሉኢና ኣይንጠልምን ዝደለየ ነገር እውን ኣይዕሽወና ንሕና ደቅና እውን ኣይዕሸውን።